እዋን መከራ ኩሉ ኣብዝ ጸልመተኒ በጻሒ ሓጋዝን ረዳእን ኣብ ዘይብለይ ብሰማይን ምድርን መልስን ትስእን ሓው መሓዘነይ ወጻዓ በደለይ ኣባዲ ኣብ ዘይብለይን ብሰማይን ምድርን ዓለማት ጦር ኣብ ልዕለይ እንትዛሪ ኣብ ቅድመ ኣምላኸይ ዝምስክረይ ትግራይ ዓደይ ኣብ ልበይ ነርኪ ካብ ሰበባ ወፂኺ ኣብ ብራኽ ዓለም ምእንቲ ክትንሳፈፊ ብዘለና ዓቕሚ ኩሉ ደኺመ ግን እዚ ሕልሚ ይኾይኑኒ እቲ ዝገርም እኮ ኩሉ ናይ ጸገማት ከመፋትሕ ኣብ ኢድ ደቅኺ ኣሎ ደቅኺ ግን ጨኪኖም ኣሕዋትና ጨኪኖም ንዓኹም ኣጥፊና በይንና እንተዘይነበርና ኢሎምና ኣይ ንሕናስ ክንነብር እምበር ክንጠፍእ ባህጊ የብልናን እኳ እንተበልናዮ ዋ ተይልና ኢልና ትግራይስ ብድሕረይና ታጨልፊ ማይ እንኳን ኣይትረኸባ ኢሎምና ንመን ክንጸላት ትግራይ ዓደይ ንዓኺ ወይስ ንደቅኺ ነገሩ እቲ መልሲ ባዕለይ ዶ መሊሱ እዩ ሓቀይ ንስኽስታይ ጌርኪ እቲ ሕቡእ ምስጢርኪ ዝፈለጠ ጥራሕ እዩ ትግራይ ዓደይ ንዓኺ ዘይቕየመኪ እንታ ኣነ ኣይቕየመክኒ ብሰንኪ ደቅኺ ኣብ ስደት ዋላ እንተተንከራተትኩ ክሳብ ዕለተ ሞተይ ዋላ እኳ ትግራይ ዓደይ ተመሊሰ ተዘይነበርኩልኪ ኩሉ ሻዕ ልምዕቲ ዓደይ እምንን ወርቅን ማዕድናትን ኮታስ ናይ ምድሪ ገነት ዝኾንኪ እቲ ሕልመይ ክትኮንለይ ዝብህጎ ሰላምን ጥራሕ እዩ ኣቲ ትግራይ ዓደይ ንዓይን ንኣኽን ጦርነት ኣየድልየናን ስለ ዝበልኩ ፍራሕ ደ ትግራይ ዓደይ ፍርሕስ ኣብ ውሽጢ ደመይ ከምዘየሎ ኣንድ ዓዲኣ ይፈልጥ ዋ እሞ ኣሓተይ ፍጫሕ መሰንገለይ ኣይቀትልን እየ ስለ ዝበልኩኸ ጀግና ይኾንኩ እንዴ ጀግና ምዃነይሲ ካብ ብቐደሙ ፈልጥ ዞሮ ትግራይ ዓደይ መሪፀክ ድየ መሪፅክኒ ኣባኺ ተወሊደ ብኣኺ ምኹራዒሲ ዓሌተኛ የብለኒ ድዩ ትግራዋይነትሲ መንነት እምበር ዓሌታውነት ከም ዘይኮነስ ይፈልጥ ዓሌታውነት እንተኾይኑሲ ህዝቢ ዓለም ኩሉ ደኣ ሓደ ዓሌት ዶ ኣይኮነን